እንታይ ኾንካ ደይትምርዓው? ኣይምርዓውን እየ። ተተመሪዓኻ ክፋታሕ የብለካ ኣለኹ። እንታይ ኾንካ ክትፋታሕ? ከይፈለጥኩ ከም ገለ ኢለስ ክስሕት እኽእል እየ። ሽዑ ጽባሕ ንግሆ ንፋታሕ ኢና። ዘይምምርዓው ይሕሸኒ። ዋ፣ ኣንታ ኣነ እንታይ እየ ድገብሮ? ካልኦት ደጥነስካየን ኣለዋኻ ድየን? ደጥነስኩወን እኳ የለዋን። ዝጥርጥረን ግን ኣለዋ። መብዛሕትአን እኮ ዳርጋ የዳኽማኒ። ምስ ተላለኹን ሽዑ ሽዑ እዩ ዝሰልጠን። እሞ እዚ ግዜ ደኣ ተበላሽዩ በሎ እስከ ቀጽል፣ ቀጽል እስኪ። ነተን ትርር ዝበላና ኸኣ ማለት ሲኽ ዝበል ይሕስወን ማለት እየ። ጠልቃ ትሕሱ፣ ጠልቃ ትሕሱ እስኪ። ማማ ካብ ዱባይ ክትመጽእ ከላ። መን፣ መን፣ መን? እዚኣ፣ እዛ ኣዴኻ እዚኣስ ካብ ዱባይ ወላ ካብ ድባርባ ትመጽእ? ደሓን ኩሉ ሓደ እዩ እንታ ባባ። እዛ ማማ እዚኣ እምበር መን ደኣ? እስከ ቀጽል፣ ቀጽል እስኪ። ሜክኣፕ ክትማልአልክን እየ ብለን። ባባ ኣብዚ ክልተ ሰሙን ካብ ደገ ጠቕሊሉ ክኣቱ እንድዩ። መን፣ መን? ኣነ? ኣነስ ካብ ደገ ክመጽእ? ቤት ሓሶት። ኣታ ቀጽል እስከ። ባባ፣ ባባ ስምዐኒ። ጨናን ክዳውንትን ክማልአልክን እዩ ክብለንን ክጥምጠማን ሓንቲ እያ ትኸውን። ገበል ጠምጠምካ። በዚ መልሓስ እዚ ደኣ ንዓይ ከማን መጥነስካኒ። ኣይወዳእኹን ኣታ ባባ። ባባ ምስ ሞተ ናይቲ ሃብቲ ወራሲ ኣነ እንድየ። ሽዑ ሞርታ ህይወት ከነሕልፍ ኢና ዝብለን ከኣ ኣለዋ። ሞርታር ገይሮም ፍትፍት የብሉኻ። ንዓይ ክትቀትለኒ እታ? ሃብቲ ጥዒምካስ ከየቐንኻ ክትቀትለኒ? እሞ ውደአኒ እባ። እንታይ ድውዳእ ኣለካ? ቀቲልካኒ እንዲኻ እንታይ ዘረባ ድዩ?